ባይቶ ዞባ ደቡብ ባህርያዊ ጸጋታትና ብዝግባእ ክንሕልዎን ክንጥቀመሉን ሓላፍነት ናይ ኩሉ ዜጋ እዩ ኣብ ትሕቲ ዝብል ቴማ ብ21 ጥሪ ኣብ ከተማ መንደፈራ መበል 13 ስሩዕ ኣኼብኡ ኣቃኒዑ። ኣቦ መንበር ባይቶ መምህር ወልዳይ ገብረ ኣብ ዘስምዖ መኽፈቲ ቃል፣ ኣብ ኩሉ መዳያት ልምዓት ተሳትፎ ህዝቢ ከም ዝዓዝዝ ብምግባር፣ ቁጠባውን ፖለቲካውን ገስጋስ ሃገር ንምሕያል፣ ግደ ኣባላት ባይቶ ክብርኽን ህዝቢ ፍትሓውን ስሉጥን ኣገልግሎት ንምርካብ ክጸዓረሉ ከም ዝግባእ ብምዝኽኻር፣ ኣብ ዝሓለፈ ዓመት ብዝነበረ ድኹም ክራማት ሕርሻዊ እቶት ናይቲ ዞባ ከም እተጸልወ ጠቒሱ፣ ብፍላይ ቀለብ እንስሳታት ኣዝዩ ከም ዝተሃስየ ኣብሪሁ። ምምሕዳራት ከባቢ፣ ጨናፍር ሚኒስትሪታትን ሃገራውያን ማሕበራትን ኣብ ዘቕረብዎ ጸብጻብ፣ ህዝብን ኣባላት ህዝባዊ ሰራዊትን ተወሃሂዶም ብዘካየድዎ ወፈራታት ጽገና፣ ምጽጋን ናይ ሓመድ ጽርግያታት፣ ምድማድ ግርሁ፣ ምፍዋስ ማይ ኩዖታት፣ ምክልኻል ፍግረ መሬት፣ ከባብያዊ ጽሬት፣ ከምኡውን ምህናጽ ተወሰኽቲ መንበሪ ክፍልታት ንመምህራን ዝኣመሰሉ ስራሓት ከም እተሰላሰሉ ሓቢሮም። ኣባላት ባይቶ ኣብ ዝቐረበ ጸብጻብ ሰፊሕ ክትዕ ድሕሪ ምክያድ፣ ኣብ ከተማታትን ሓውሲ ከተማታትን ተዘርጊሑ ዝርከብ ዕሹግ መግብን መስተን ውሕስነቱ ክረጋገጽ፣ ኣብ ዝተፈላለዩ ኣብያተ ትምህርቲ ተመዲቦም ዘለዉ ሓደስቲ መምህራን ብቕዓቶም ዝሕይለሉ ባይታ ክፍጠር፣ ኩሎም ዝተታሕዙ ልምዓት ፕሮጀክታት ኣብ መደባት ክሳብ መወዳእታ ምክትታል ክግበረሎም ዝብሉን ካልኦትን ርእይቶታት ኣቕሪቦም። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ኣብ ዘስምዖ ቃል፣ ኣባላት ባይቶ ማዕረ ማዕረቲ ጉዳያት ህዝቢ ምምልላስ ምፍታሕን ዘካየድዎ ስርሓት፣ ብህዝቢ ዝካየድ ናይ ምዕቃብ ማይን ሓመድን ንጥፈታት ንምዕዋት ኣበርቲዖም ክሰርሑን ብርሰት ኣግራብ ንምውጋድ ጎስጓሳት ክሕይሉን ተላብዩ። ኣብ መወዳእታ ኣባላት ባይቶ ምስራሕ ዓይኒ ምድሪ ኣብ ዓድታት፣ ምውሓስ ጽሬት ከተማታት ክድፍኣሉን ኣብ ኩለን ኣካላት መንግስቲ መንእሰያት ዘተኮረ ጎስጓሳት ክሕይላ፣ ሕጽረት መንበሪ ኣባይቲ ንምውጋድ ህንጸት ኣባይቲ ክቀላጠፍ ዝብሉ ለበዋታት ኣሕሊፎም። ፖሊስ ኤርትራ ብ21 ጥሪ 2014 ኣብ ዘቃንዖ ኣኼባ ናይ 2013 ንጥፈታት ስርሑ ብምግምጋም ኣብ ውጥናት ስራሕ 2014 ዘትዩ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ ዘስምዖ ቃል፣ እቲ ገምጋም ነቲ ቅድሚ 3 ዓመታት ዝወጸ ውጥን ብኹሉ ሸነኻቱ ዝግምግም ኮይኑ፣ መዛዘሚ ናይ ሓደ መድረኽ ከም ዝኾነ ሓቢሩ። ኣብቲ ኣኼባ ንጥፈታት ጨናፍር ምክልኻል ገበን፣ ሓፈሻዊ ኣገልግሎት ምምሕዳርን ፋይናንስን፣ ስታፈት ኢንስፔክሽን፣ ዜናን ህዝባዊ ርክባትን፣ ከምኡውን ውጥንን መጽናዕትን ብደቂቕ ተገምጊሙ። ኣብ ዝቐረበ ጸብጻብ፣ ገበናትን በደላትን ብመጠኑ ከም ዝነከየ፣ ነዚ ዝደረኸ ቀንዲ ምኽንያት ድማ፣ ሳላ ዝተኻየደ ጎስጓሳት ምትሕግጋዝን ምትሕብባርን ህዝቢ ምስ ፖሊስ ልዑል ብምንባሩ ከም ዝኾነ፣ ብኣንጻሩ ድማ ሓደጋታት ካብቲ ናይ 2012 ብኣስታት 24 ሚእታዊት ክብ ከም ዝበለ በሪሁ። ሸለልትነት፣ መስተ ሰቲኻ መኪና ምምራሕ፣ ክቱር ናህሪ፣ ልዕሊ ዓቐን ምጽዓንን ቀዳምነት ዘይምሃብን ቀንዲ ጠንቅታት ሓደጋ ነይሮም ዝበለ ጸብጻብ ፖሊስ፣ ነዚ ንምግታእ ተጠቀምቲ ጽርግያ ንቕሓቶም ብምብራኽ ብጥንቃቐ ክጓዓዙ፣ ህዝቢ ድማ ምስ ፖሊስ ትራፊክ ምትሕብባሩ ከሐይል ኣዘኻኺሩ። ተሳተፍቲ ኣብ ዝቐረበ ጸብጻብ ድሕሪ ምምይያጥ፣ ፖሊስ ኤርትራ ንቐጻሊ ብኣድማዕነት ዝሰርሓሉ ውጥን ስራሕ ኣጽዲቖም። ኣብቲ ኣጋጣሚ ኣብ 2013 ኣብነታዊ ስራሕ ንዝዓመሙ ሓላፊት ኣካል ሕክምና ፖሊስ ኤርትራ ሌተናል ኮሎኔል ፋና ገብረሂወትን ኣዛዚ ሳልሳይ መደበር ፖሊስ ዞባ ማእከል ተለንተ ዛይድ ተስፋዝግን ወረቐት ምስክርን ናይ ገንዘብ ሽልማትን ተዋሂቡ። እዚ ከምዚ ኢሉ እንከሎ፣ ካብ ኮሌጅ ንግድን ስነ ቁጠባን ሓልሓለ ዶክተር የማነ ደስታ ንተሳተፍቲ ኣብ ተመክሮ ዝተፈላለያ ሃገራት ዝተመርኮሰ ፖሊሳዊ ስራሕን ስነ ምግባርን ምስ ናይ ሃገርና ብምዝማድ ኣስተምህሮ ከም ዝሃበ ካብ ህዝባዊ ርክባት ፖሊስ ኤርትራ ዝረኸብናዮ ሓበሬታ ኣመልኪቱ። ቅነ ስፖርት ተምሃሮ ኣብ ምምዕባል ኩለመዳያዊ ብቕዓት ተምሃሮን ምፍታሽ ካልእ ክእለታቶምን ብቕዓቶምን፣ ብኡ መንጽር ድማ ናይ ተወዳደርነት መንፈስ ንምሕያል ሓያል ድርኺት እዩ ዝፈጥር። እዚ መደብ እዚ ብዝለዓለ ክድፋኣሉ ድማ ተራ ኩሉ ኣካል ሕብረተሰብ ወሳኒ እዩ። ከም ኣካል ናይዚ ሃገራዊ ቅነ ስፖርት ተምሃሮ ኤርትራ ካብ 2 ክሳብ 8 ለካቲት ክካየድ ምዃኑ ሚኒስትሪ ትምህርቲ ሓቢሩ ኣሎ። ሃብቶም ፍረዝጊ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ሃገራዊ ቅነ ስፖርት ተምሃሮ ኤርትራ ኣብ ሽዱሽተ ዞባታትን ኣብያተ ትምህርቲ ቴክኒክን ካብ 2 ክሳብ 8 ለካቲት ክካየድ ምዃኑ ዳይረክተር ቤት ጽሕፈት ሚኒስተር ትምህርቲ ኣቶ መሓሪ መንግስተኣብ ምስ ኤሪና ብዘካየዶ ቃለ መሕትት ገሊጹ። ኣቶ መሓሪ ኣብ ሓበሬትኡ፣ ዕላማ እቲ ክካየድ ተመዲቡ ዘሎ ሃገራዊ ቅነ ስፖርት፣ ጎኒ ጎኒ እቲ ንመንእሰያት ብኣካዳሚያዊ ፍልጠት ንምህናጽ ዝካየድ ዘሎ ወፍሪ፣ ዕቑር ስፖርታዊ ክእለቶም ብምፍታሽ፣ ስፖርታዊ ዓቕሚ ሃገርና ንምድንፋዕ ምዃኑ ኣረዲኡ። ብመሰረቱ ዕላምኡ ስፖርት ኣብዛ ሃገር ከነደንፍዖ ከነማዕብሎ እንተኾይና፣ መሰረቱ ኣብያተ ትምህርቲ እየን። መንእሰይ ብካሪክለማዊ ትምህርታዊ ናይ ኣካላዊ ትምህርቲ ዝኹስኮሰሉን ዝመሃረሉን፣ በቲ ሓደ ኸዓ ግቡእ ስልጠና ናይ ስፖርታዊ ተውህቦታትን ዓቕምን ዘለዎም ተምሃሮ ከዓ ብሰፊሕ ዝኾነ ውድድራት ኣብ መንጎ ክፍሊ፣ ካብ ክፍሊ እውን ኣብ መንጎ ኣብ ውሽጢ ቤት ትምህርቲ፣ ኣብ መንጎ ኣብያተ ትምህርታት፣ ኣብ መንጎ ንኡሳን ዞባታትን ዞባታትን እንዳተባሃለ ብሰፊሕ ዝኾነ ውድድራት ዝኸይዱ ስለ ዝኾነ እቶም ናይ ሓቂ ክእለት ዘጥረዩ መንእሰያት ኣብዚ ንኽምልመሉን ዝያዳ ድማ ነቲ ሃገራዊ ዓቕሚ ስፖርተኛታት ንምሕያሉ ዝዓለመ እዩ። እዚ ዕድል ተሳታፍነት ደቂ ኣንስትዮ ኣብ ስፖርት ይዕበ ብዝብል ቴማ ክካየድ ተመዲቡ ዘሎ ቅነ ስፖርት ብቐንዱ ተሳታፍነት ደቂ ኣንስትዮ ኣብ ስፖርታዊ መዳይ ንምዕዛዝ ምዃኑ ብምምልካት ድማ ኣብ ርእሲ እቲ ነቲ ውድድር ሰሓቢ ንምግባር ተዳልዩ ዘሎ ዝተፈላለየ ሽልማት ሃገራዊ ኦሎምፒክ ኮሚተ ንዕዉታት ደቂ ኣንስትዮ ንምትብባዕ ፍሉይ ሽልማት ኣዳልዩ ከም ዘሎ ኣብሪሆም። ምኽንያቱም ውድድራት ኣብ መወዳእታ ብዓወት ውልቀን ብዓወት ጋንታታትን እዩ ክዛዘም። እዞም ዕዉታት ጋንታታት ከዓ ግቡእ ዝኾነ ስልማት ካብ ዋናጩ ጀሚርካ ናይ ስፖርት ዕጥቂ ነቶም ጋንታታትን ንውልቀን ዝሓዘ እዩ። ስለዚ እቲ ስልማት እቲ ዝወሃብ ብልጫታት ማለት እዩ ናይ ብሓቂ ኣተባባዒ እሞ ከዓ ነቲ ሞዮም ከዓ ዝያዳ ንቐጻሊ ስምብራት ዝህብ ከተባብዕ ዝኽእል ብልጫታት ስለ ዝኾነ ተዳልዩ ዘሎ። ግደ ሚኒስትሪ ትምህርቲ ምኹስኳስን ምምዕባልን ኩልንትናዊ ዓቕሚ መንእሰያት እዩ ዝበለ ኣቶ መሓሪ፣ ነዚ ክካየድ ተመዲቡ ዘሎ ሃገራዊ ቅነ ስፖርት ተምሃሮ ብውዕውዕ መንፈስ ንምክያድ ኩሎም መንግስታዊ ይኹን ብሕታዊ ኣካላትን ወለድን ብተገዳስነት ክሳተፍዎ ትፅቢት ከም ዝግበረሉ ኣዘኻኺሮም። ኣብቲ መደብ ተሰሪዑ ንዘሎ ዓይነታት ስፖርት ኣመልኪቱ ኣብ ዝሃቦ ሓበሬታ ድማ ኣቶ መሓሪ ተምሃሮ ብቐሊሉ ከካይድዎ ኣብ ዝኽእልሉ ውድድር ዘተኮረ ከም ዝኾነ፣ በዚ ምኽንያት ድማ ኣብ ኩዕሶን ኣትሌቲክስን ጸቒጡ ከም ዝካየድ ኣነጺሩ። እዚ ሎሚ ዓመት ክካየድ ተመዲቡ ዘሎ ቅነ ስፖርት ተምሃሮ ኤርትራ ንኣካላውን ኣእምራውን ብቕዓት ተምሃሮ ኣብ ግምት ብምእታው ካብ ካልኣይ ደረጃ ንላዕሊ ዘለዋ ኣብያተ ትምህርቲ ከም ዝሳተፍኦ ጠቒሱ ድማ ኣብዚ ውድድር ካብ ክልቲኡ ጾታታት ኣስታት 1115 ተምሃሮ ከም ዝሳተፉ ኣብሪሆም። ዳይሬክተር ቤት ጽሕፈት ሚኒስተር ትምህርቲ ኣቶ መሓሪ መንግስተኣብ ኣብ መወዳእታ ኩሉ ዓቕምን ክእለትን ተምሃሮ ብዝግባእ ክምዝመዝ እንተኾይኑ ከምዚ ዓይነት መደባት ንምዕዋት ኩሎም ዝምልከቶም ኣካላትን ወለድን ብውህደትን ተገዳስነትን ክሳተፍዎን ከበርክቱን ተላብዮም። ስፖርት ከዓ ኣብዚ ሃገር እዚኣ ከዓ ክሕይል እንተኾይኑ እዚ ኣብ ኣብያተ ትምህርቲ ዝካየድ ዘሎ ስፖርታዊ ንጥፈታት፣ ስፖርታዊ ትምህርቲ ይኮነ፣ ስፖርታዊ ትምህርቲ ንኩሉ ተምሃራይ ብሓፈሻ ዝምልከት እዩ። ስፖርታዊ ንጥፈታት ግን ነብሱ ዝኸኣለ ዓቕሚ ታለንት ዘለዎም፣ ክእለት ዘለዎም፣ ክእለት ከማዕብሉ ከዓ ዝኽእሉ መንእሰያት ባይታ ፈጢርካ ካብዚ ዝበቁል ዓቕምን ክእለትን ከዓ ነቲ ሃገራዊ ስፖርታዊ ዓቕምታትና ከደልድሎ። ስለዚ ቤት ትምህርቲ ምንጪ ናይዚ ከምዚ ዝኣመሰለ ዓቕሚ፣ ሃገራዊ ዓቕሚ ስለ ዝኾነ ኩሉ መሻርክቲ በብሸነኹ ነዘን ኣብያተ ትምህርቲ ዝገብርኦ ዘለዋ ስፖርታዊ ምኹስኳስ ደገፍ ክህብ ኣለዎ። ንነቐፌታዊ ገምጋም ስነ ጽሑፋት ቋንቋ ትግርኛ ዝምልከት ናይ መጀመርያ ሰሚናር ብምትሕብባር ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ምስ ባህላዊ ጉዳያት ህግደፍ ብ23 24 ጥሪ ኣብ ኣስመራ ኣዳራሽ ሃኮሴ ተኻይዱ። ኣብ መኽፈቲ ናይቲ ሚኒስተር ትምህርቲ ኣቶ ሰመረ ርእሶም፣ ሚኒስተር ቱሪዝም ወይዘሮ ኣስካሉ መንቀርዮስ፣ ሓላፊ ስነዳን ምርምርን ህግደፍ ኣቶ ዘምህረት ዮሃንስ ከምኡውን ብርክት ዝበሉ ጸሓፍቲ ዝተረኽብሉ ሰሚናር ዲን ኮሌጅ ጥበባትን ማሕበራዊ ስነ ፍልጠትን ዓዲ ቀይሕ ዶክተር ዑባ ገብርኤል በራኺ ኣብ ዘስምዖ ቃል፣ ዕላማ እቲ ሰሚናር ኣብ መንጎ ገዳይምን ጀመርትን ጸሓፍቲ ሓሳባትን ተመክሮታትን ንምልውዋጥ ከም ዝኾነ ኣብሪሁ። ኣስዒቡ ዶክተር ዑባ ገብርኤል፣ እዚ ብዓይነቱ ናይ ፈለማ ዝኾነ ነቕፌታዊ ገምጋም ስነ ጽሑፍ ቋንቋ ትግርኛ ብሓፈሻ ስነ ጽሑፍ ሃገርና ብምምዕባል ኣብ ምሕያል እቲ ዓውዲ ከምኡውን ምንጽብራቕን ምግላጽን ክብርታትን ልምድታትን ሕብረተሰብና ልዑል ኣበርክቶ ከም ዝህልዎ ጽኑዕ እምነቱ ገሊጹ። ክኢላ ስነ ጽሑፍ ፕሮፌሰር ተጅ ዳር ብጊዱ፣ ኣብ 2013 ኣብ ዝተፈላለያ መንግስታውያን ትካላት ንዝነጥፉ መንእሰያት ጸሓፍቲ ናይ ሓደ ዓመት ስልጠና ከም ዝሃበ፣ እቲ ዕላማ ድማ ንኣገዳስነትን ፍልልያትን ዓይነታት ስነ ጽሑፋት ብዕምቆት ከም ዝርድኡ ብምግባር ከም ዝኾነ ብምጥቃስ፣ ሕግታት ስነ ጽሑፍ፣ ኣገባብ ኣናብባ ስነ ጽሑፍ፣ መጽናዕታዊ ጽሑፋትን ኣገባብ ምድላዎምን ከምኡውን ካልኦት ምስ ስነ ጽሑፋት ዝተተሓሓዙ ዛዕባታት ዘጠቓለለ ምንባሩ ኣረዲኡ። ኣብቲ ሰሚናር ብተሳተፍቲ ናይቲ ብፕሮፌሰር ተጅ ዝተዋህበ ስልጠና፣ ታሪኻዊ ኣመዓባብላ ስነ ጽሑፍ ቋንቋ ትግርኛ ኣብ ኤርትራ፣ ኣመዓባብላ ነቕፌታዊ ገምጋምን ተርኡን ኣብ ሰውራን፣ ከምኡውን ነቕፌታዊ ገምጋም መጽሓፍቲ፣ ግጥምታት፣ ቅድታት ኣጸሓሕፋ፣ ናብ ፊልም ዝረዓመ መጽሓፍትን ዘተኮረ ገምጋማዊ ነቐፌታ ክቐርብ እንከሎ፣ ዘተን ክትዕን ተኻይድሉ። ኣብ ከተማ ባረንቱ ዝነጥፉ ትካላት ወሃብቲ ኣገልግሎት ንዓማዊሎም ዘዕግብ ጽሬትን ጽፈትን ክኽተሉ ኣመሓዳሪ ንኡስ ዞባ ባረንቱ ኣቶ ኣውረልዮ ጃኮሚኖ ምስ ወነንቲ ናይቶም ትካላት ኣብ ዝገበሮ ርክብ ኣዘኻኺሩ። ወሃብቲ ኣገልግሎት መሰረታዊ ትሕተ ቅርጺ ከም ዓይኒ ምድሪ ከማልኡን ንዓማዊሎም ክፉት ክገብሩ ዘዘኻኸረ ኣቶ ኣውረልዮ፣ ዝተኣከበ ጓሓፍ ፈቐድኡ ምድርባይ እውን ንግርማታ ከተማ ይድውንን ጠንቂ ዝተፈላለዩ ሕማማት ይኸውንን ስለ ዘሎ፣ ነበርቲ ከተማ ባረንቱ ብሓፈሻ ወነንቲ ወሃብቲ ኣገልግሎት ትካላት ድማ ብፍላይ ካብኦም ዝጥለብ ከማልኡ ተላብዮም። ጽሬት ንምውሓስ ብዘይካቲ ብደረጃ ከተማ ወርሒ ሓደ ግዜ ዝካየድ ማእቶታዊ ንጥፈታት፣ ብደረጃ ትካላት ኣብ ሰሙን ክልተ ግዜ ክካየድ ብግቡእ ኣብ ዘይተዓደለን ዘይፍቑድን ከባቢታት ዝካየድ ዘሎ ንጥፈታት ጋራጃት ክውገድ፣ ከምኡውን ጓሓፍ ኣብ ሓደ ቀዋሚ መእከቢ ገንኢ ብግቡእ ክእከብ ኣተሓሳሲቦም። ሓላፊ ሓፈሻዊ ኣገልግሎት ከተማ ባረንቱ ኣቶ ታደሰ ትካቦ ብወገኑ፣ ጽሬት ከተማ ባረንቱ ዝሕሎን ጥዕና ዜጋታት ዝወሓስን ኩሉ ነባሪ ኣበርክትኡ ምስ ዘዕዝዝ ከም ዝኾነ ብምብራህ፣ ወነንቲ ትካላት ተገልገልቲ ግቡእ ኣቀባብላን ምሉእ እንግዶትን ንክገብሩሎም ጸዊዑ። ተሳተፍቲ ብግደኦም፣ ምዝውታር ጽሬት መግለጺ ስልጣነ ብምዃኑ፣ ዝተዋህቦም መምርሒ ንምትግባር ድልዋት ምዃኖም ብምርግጋጽ፣ ህዝባዊ ዓይኒ ምድሪ ስሩዕ ኣገልግሎት ክህብ ምእንቲ ምቁጽጻር ክግበረሉ፣ ኣብ ገለገለ ቦታታት ዝርከብ መእከቢ ጓሓፍ ኣጋንእ ምስ መልአ ብቕልጡፍ ዝለዓለሉ ባይታ ክፍጠርን ካልእን ዝብሉ ለበዋታት ኣቕሪቦም። ኣብ ከተማ መንደፈራን ከባቢኣን ዝርከቡ ኣባላት ህዝባዊ ሰራዊት ዝውጠን መደባት ንምዕዋት ወትሩ ድልዋት ምዃኖም ብምሕባር፣ ጽሬት መወከሲ ሆስፒታል ዞባ ደቡብ ንምውሓስ ወፈራ ኣካይዶም። ካብ ኣውሃቲ ናይቲ መደብ ኣቶ ዓንደብርሃን መስፍን ንኤሪና ኣብ ዝሃቦ ሓበሬታ፣ እቲ መወከሲ ሆስፒታል ኣገልግሎቱ ንኹሉ ስለ ዝኾነ፣ ነፍሲ ወከፍ ዜጋ ናይ ምጽራይ ሓላፍነት ከም ዘለዎ ብምግንዛብ፣ ነቲ ተበግሶ ከም ዝወሰድዎ ብምሕባር፣ ኣብ ቀጻሊ እውን ኣብ ዝተፈላለዩ ስርሓት ብኣድማዕነት ክሳተፉ ምዃኖም ኣረጋጊጹ። ካብ ተሳተፍቲ ኣቶ ስብሃቱ ገብረየሱስን መንእሰይ ጀሚላ ዑመርን ብወገኖም፣ እቲ መደብ ኣገዳሲ ምዃኑን ክትግበር ከም ዘለዎን ተረዲኦም ብወኒ ከም ዝወፈሩ ብምምልካት፣ ነፍሲ ወከፍ ኣባል ህዝባዊ ሰራዊት ኣብ ዝካየድ ዘሎ ኩሉ ዓይነት ማእቶታዊ ንጥፈታት ብተወፋይነት ክሳተፍ ተላብዮም። ኣቶ ኢሳቅ ተኽለ ብወገኑ፣ ዘካየድዎ ወፈራዊ መቐጸልታ ናይቲ በብእዋኑ ከሰላስልዎ ዝጸንሑ ዕማም ከም ዝኾነን፣ እቲ መወከሲ ሆስፒታል ንምርኣዩ ባህ ዘብል ኮይኑ ከም ዘሎን ብምጥቃስ፣ ንተመሳሳሊ ማእቶት ንምክያድን ኣግራብ ንምትካልን ህዝባዊ ሰራዊት ወትሩ ድሉው ምዃኑ ሓቢሩ።